መልእኽቲ ጳውሎስ ናብ ሰብ ኤፌሶን። ናይዚ መልእኽቲ ጸሓፊ ጳውሎስ ምዃኑ ባዕሉ እዚ መልእኽቲ ይገልጸልና እዩ። ኤፌሶን ንእሽተይ እስያ ናይ ሎሚ ቱርኪ ኣብ ምዕራባዊ ክፍሊ ካብ ዝርከቡ ከተማታት ኣዝያ ፍልጥቲ ከተማ ዝነበረት እያ። ግሪካውያን ኣርጤሜስ፣ ሮማውያን ዲያና ዝብልዎ ጣዖት ኣምላኽ ቤት መቕደስ ኣብዛ ከተማ እዩ ነይሩ። በዚ መሰረት እዛ ከተማ ንርእሳ ኩርዕቲ ከተማ እያ ነይራ። ጳውሎስ ንኣስታት 3 ዓመት ተቐሚጡ ወንጌል ማእከል ገይርዋ ነይሩ። በቲ ግዜ እቲ እታ ቤተ ክርስቲያን ብሓደ እዋን ዓብያ ኣስፋሕፊሓ ነይራ እያ። ደሓር ግና ኣብ ራእይ ዮሃንስ መጠንቀቕታ ክወሃባ ከሎ ኢና ንረክብ። ጳውሎስ ድሕሪ ምስቶም ሽማግለታት ምርኻቡ ከም መራሒ ኮይኑ ከገልግሎም ንጢሞቴዎስ ክልእኸሎም ኢና እንረኽቦ። ድሕሪ ቁሩብ ዓመታት ድማ እዩ ሃዋርያ ጳውሎስ ከም እሱር ኮይኑ ኣብ ሮም ዝነበረሉ ነዛ መልእኽቲ ዝጸሓፈሎም። ሃዋርያ ጳውሎስ ኣብ መልእኽቱ ዝተኮረሉ ዛዕባ ድማ ነታ ቤተ ክርስቲያን ናይ መተባብዒ መልእኽቲ ክኸውን ከሎ፣ ናይ እግዚኣብሔር ዘለኣለማዊ ዕላማን ናይ ጸጋኡ ስፍሓትን ዕምቆትን ኣብሊጾም ንኽርድእዎ፣ እግዚኣብሔር ንቤተ ክርስቲያን ዘለዎ ዓብዪ ሸቶ ክርድእዎ ክኽእሉ ኢሉ እዩ። እዚ መልእኽቲ ናብ ናይ እግዚኣብሔር ጥበብ መደብ ዕላማ ብዘደንቕ ጽቡቕ ኣገላልጻ ስለ ናይ እግዚኣብሔር በረኸት ብዝዛረቡ ሓሳባት እዩ ዝጅምር። ሃዋርያ ጳውሎስ ንሕና ምድሓን ንኽንረክብ ጥራይ ዘይኮነስ ንውዳሴ ክብሪ እግዚኣብሔር ክንከውን እውን ከም ዝተፈጠርና ብግልጺ እዩ ዘቐምጦ። ኣብ መወዳእታ ዘመን ድማ ኣብ ሰማይ ኮነ ኣብ ምድሪ ዘሎ ኣብ ትሕቲ ስልጣን ክርስቶስ ንክኸውን እዩ። ብዛዕባ እዚ ፍልጠት እዚ ድማ ሃዋርያ ጳውሎስ ኣብዚሑ ይጽልየሎም። ብተወሳኺ ናይ ቤተ ክርስቲያን ዕላማ ሸትኡ ከመይ ምዃኑ ምስ ኣረድአ፣ ብኸመይ ዓይነት መልክዕ ፍጻሜ ከም ዝረኽቡ ሓደ ብሓደ እዩ ኣቐሚጥዎ። ልዕሊ ኩሉ ኸኣ እግዚኣብሔር ብጸጋኡ ንነፍሲ ወከፍ ምስ ርእሱ ዓሪቕዎ እዩ። ብምቕጻል ዝደሓኑ ሰባት ንሓድሕዶም ዓሪቕዎም እዩ። ብናይ ክርስቶስ ሞት ኣብ ማእከሎም ዝነበረ ናይ ጽልኢ መንደቕ ኣፍሪስዎ እዩ። እዚ ጥራይ ዘይኮነስ፣ እቶም ዝተዓረቑ ሰባት ሓደ ኣካል ብዝኾነ ቤተ ክርስቲያን ሓደ ብምግባር ዘገርም ስራሕ ሰሪሑ እዩ። እዚ ድማ ቅድም ዘይተገልጸ ምሉእ ብምሉእ ምስጢር ምንባሩ እዩ ዝገልጽ። ናይ ክርስትያናት ህይወት ኣብ ምድሪ ጥራይ ተወሲኑ ከም ዘይተርፍ፣ ነገር ግና ናይ ክርስቶስ ትርጉምን ጥቕሙን ክርስቶስ ብእግዚኣብሔር ኣብ የማን ከም ዝተቐመጠ ሰማያዊ ስፍራ ምርኣይ ይከኣል። እዚ ህይወት ዝነብር ግና ኣብ ምድሪ እዩ። ንምንታይ ዝብል ሓሳብ ናይ እግዚኣብሔር ዕላማ ኣብ መዓልቲ ንመዓልቲ ኣብ ኣመንቲ ህይወት ስለ ዝግለጽ። ኣመንቲ እቲ ሓደ ነቲ ካልእ ብምግልጋል ሓድነትን ብስለት ንኸዕብዩ ካብ ሞት ዝተንስአ ናብ ሰማይ ድማ ዝዓረገ ጎይታ ንቤተ ክርስቲያን ኣባላት ውህበት ከም ዝሃበ ብናይ ክርስቶስ ርእስነት እትመሓደር ኣብዚኣ ቤተ ክርስቲያን ዝረአ ሓድነት ኣብ ዘመን መጨረሻ ዝኸውን ኣብ ሰማይን ምድርን ዘሎ ብክርስቶስ ሓደ ንምግባር ኣቐዲሙ ዘመልከተ መልእኽቲ እዩ። ሓድነት ብምፍላይ ዘሎ ሓድሽ ናይ ቅድስና ህይወት ክርስቶስ ዘይብሉ ኣረጊት ህይወት ተቓራኒ እዩ። ብጎይታ ብርቱዓት ዝኾኑ ኣመንቲ ብፍላይ እኳ ብጸሎት ኣብ መንፈሳዊ ውግእ ውሽጢ ነቲ ክፉእ ክዕወትሉ እዮም። እቲ ቀንዲ ዕላማ ናይዚ መጽሓፍ ኤፌሶን ነቶም ኣብ ኤፌሶን ዝነበሩ ኣመንቲ ብክርስትያናዊ እምነት ንኽጸንዑን ናይ ቤተ ክርስቲያን ዕላማን ተፈጥሮን ኣብ ኣካል ክርስቶስ ንምግላጽ እዩ ተጻሒፉ። እቲ ቀንዲ ቃል ኣብዚ መጽሓፍ ኤፌሶን ምዕራፍ 4 ካብ 4 ስጋብ 6 ዘሎ ኮይኑ፣ ከምቲ ብሓንቲ ተስፋ ጽዋዕኹም እተጽዋዕኩሞ ድማ ሓደ ስጋን ሓደ መንፈስን እዩ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት፣ እቲ ልዕሊ ኩሉን ብኹሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። እንድሕር ደኣ እዛ ቁልፊ ዝኾነት መልእኽቲ ቤተ ክርስቲያን ኣንቢብናያ ኮይንና፣ ንእግዚኣብሔር ዓብዪ ሓሳባቱን ሓድነት ቤተሰቡን ከነመስግኖ ይግባእ። ስለ እቶም ኣብ ዓለም ምሉእ ዘለዉ ክንጽሊ ይግባእ። ከምኡውን ኣብ ቤተ ክርስቲያንካ ቅርበት ዘለዎ ጽኑዕ ፍቕርን ሓድነትን ይሃሉኻ። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ሰብ ኤፌሶን ክኸውን ከሎ፣ ምዕራፍ 1 ቁጽሪ 1። ጳውሎስ ብፍቓድ ኣምላኽ ሃዋርያ ክርስቶስ የሱስ ነቶም ኣብ ኤፌሶን ዘለዉ ቅዱሳንን ብክርስቶስ የሱስ እሙናትን፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ምሳኻትኩም ይኹን። ብክርስቶስ ዝርከብ መንፈሳዊ በረኸት። ቁጽሪ 3። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባርኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎም ምእንቲ ክንከውን፣ ቅድሚ ምስራት ዓለም ብእኡ ዝሓረየና፣ በቲ ፍቁር ብእኡ ዝጸገወና፣ ንውዳሴ ክብሪ ጸጋኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብእኡ ብደሙ ምድሓን ማለት ከምቲ ሃብቲ ጸጋኡ ሕድገት ሓጢኣት ኣሎና። ከምቲ ብእኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናኣፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸጋኡ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና፣ ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና፣ ነቲ ዕድል ርስቲ ብእኡ ረኸብናዮ። ንስኻትኩም እውን ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ፣ ንውዳሴ ክብሩ ዕርቡን ርስትና እዩ። ናይ ጳውሎስ ምስጋናን ጸሎትን። ቁጽሪ 15። ስለዚ ኸኣ ኣነ እታ ብጎይታና ኢየሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ፣ ብጸሎተይ እናዘከርኩኹም ከየብኮርኩ ስሌኹም ኤመስግን ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም እሞ፣ ኣዒንቲ ልብኹም በሪሁ ተስፋ ጽዋዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር፣ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጐይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ። ንሳ ኸኣ ስጋኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 2። ብክርስቶስ ህያው ምዃን። ቁጽሪ 1ን 2ን። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር ተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ግናኸ እቲ ብምሕረት ሃብታም ዝኾነ ኣምላኽ፣ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንኣና ብበደልና ምዉታት ከሎናስ፣ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም። ቁጽሪ 6ን 7ን። ምስኡ እውን ኣተንስኣና፣ ኣብቲ ዝመጽእ ዘመናት ብሕያውነቱ፣ እቲ ብሉጽ ሃብቲ ጸጋኡ ብክርስቶስ የሱስ ኣባታትና ምእንቲ ከርኢ፣ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር፣ ካባኻትኩም ኣይኮነን። ፍጡራቱ ኢና እሞ፣ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። ኩልና ብክርስቶስ ሓደ ኢና። ቁጽሪ 11። ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም እተባሃልኩም ዘክሩ። በቲ ዘመን እቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኪዳን ተስፋውን ኣጋይሽ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ኣቱም ቀደም ርሑቓት ዝነበርኩም፣ ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ ነቲ ኣብ መንጎ ዝነበረ ከልካሊ ቅጽሪ እውን ዘፍረሰ ሰላምና እዩ እሞ፣ ርእሱ ዕርቂ እናገበረ፣ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸዓ ሕጊ ትእዛዝ ብስርዓት ብስጋኡ ስዒሩ፣ ብመስቀሉ እውን ነቲ ጽልኢ ብእኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብእኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ከኣ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም። ነቶም ቀረባ ዝነበሩ እውን ሰላም ኣበሰሮም። ቁጽሪ 19ን 20ን። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ መኣዝን ዝኾነ መሰረት፣ ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳንን ስድራ ቤት ኣምላኽን ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩም እውን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 3። ዕዮ ጳውሎስ ኣብ ኣህዛብ። ቁጽሪ 1። ስለዚ ኣነ ጳውሎስ ምእንታኹም ኣህዛብ ናይ የሱስ ክርስቶስ እሱር ቅድም ኣሕጺረ ከም ዝጸሓፍኩ፣ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ፣ ብዛዕባ እታ ስሌኻትኩም እተዋህበኒ መጋቢነት ጸጋ ኣምላኽ ሰሚዕኩምዎ እንተኾንኩምሲ፣ ምስ ኣንበብኩምዋ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም እዩ። ከምቲ እዚ ሕጂ ነቶም ቅዱሳን ሃዋርያቱን ነቢያቱን ብመንፈስ እተገልጸሎም ኮይኑ፣ ኣብቶም ካልኦት ወለዶ ንደቂ ኣዳም ኣይተፈልጠን። ማለት ኣህዛብሲ መዋርስቲ ሓደ ስጋ ብወንጌል እውን ኣብ የሱስ ክርስቶስ መማቕልቲ ተስፋኹም ዝኾኑ፣ ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ወንጌል ኮንኩ። ንኣይ ካብ ኩሎም ቅዱሳን ለጠቕ ንዝብል እቲ ዘይምርምር ሃብቲ ክርስቶስ ነህዛብ ክሰብኽ እዚ ጸጋ እዚ ተዋህበኒ። እቲ ኣብቲ ኩሉ ዝፈጠረ ኣምላኽ ካብ ዘለኣለም ተሰዊሩ ዝነበረ ምስጢር መጋቢነት እውን ከመይ ምዃኑ ንኹሎም ከብርሃሎም ተዋህበኒ። ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበሩ ገይሩ ነቶም ኣብ ሰማያት ዘለዉ ሹመታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ፣ ሳላ ብክርስቶስ ምእማንና ንሕና ትብዓትን ብእምንቶ ምእታውን ብእኡ ኣሎና። ስለዚ ክብረትኩም እዩ እሞ፣ በቲ ምእንታኹም ዝበጽሓኒ ጸበባይ ከይትስልክዩ እልምነኩም ኣለኹ። ጳውሎስ ከም ዝጸለየ። ቁጽሪ 14ን 15ን። ምእንቲ እዚ እውን ናብቲ ኣብ ሰማያትን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንዋሑን ምዕማቑን ቁመቱን እንታይ ምዃኑ ምስትውዓሉ ክትክእሉ፣ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ቁጽሪ 20። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ፣ ካብ ዘለኣለም ንዘለኣለም ንኹሉ ውሉድ ወለዶታት ኣብታ ማሕበር ብክርስቶስ የሱስ ንእኡ ክብሪ ይኹኖ። ኣሜን። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 4። ብክርስቶስ ሓደ ኢና። ቁጽሪ 1። ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ብትሕትና ዘበለ ብልውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ዝጽዋዕኩም እተጸዋዕኩም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኹሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተዋሂቡ እዩ። ስለዚ ኸኣ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። እዚ ደየበ ዝብል ግና ናብቲ ማዕሙቕ ክፍሊ ምድሪ እውን ምውራዱ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንየው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመላጋገቢኡ እናተተሓሓዘን እናተኣሳሰረን፣ ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ፣ ካብ ክርስቶስ እዩ ምዕባይ ዝርከብ። ሓድሽ ህይወት ብክርስቶስ። ቁጽሪ 17። እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ እዚ እብል ብጎይታ እውን እምስክር ኣለኹ። ንሳቶም ብሰሪ ትሪ ልቦም፣ ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም፣ ድንዙዛት ኮይኖም እውን ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ። ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን። እቲ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾንኩምሲ፣ ነቲ ቅድም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ቁጽሪ 25። ስለዚ ኸኣ ንሓሶት ንየው በልዎ፣ ኣካል ሓድሕድ ኢና እሞ፣ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ፣ ሓጢኣት ከኣ ኣይትግበሩ። ኣብቲ ኩራኹም ጸሓይ ኣይትዕረብኩም፣ ንዲያብሎስ ከኣ ስፍራ ኣይትሃብዎ። እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ፣ ጽቡቕ እናገበረ ደኣ በእዳዉ ይጽዓር እምበር፣ ደጊምሲ ኣይስረቕ። እቲ ንሰማዕቱ ንበረኸት ዝኸውን፣ ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣትን ዘበለ ካባኻትኩም ይርሓቕ። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ንሓድሕድኩም ተለዋሃትን ተደናገጽትን ኮንኩም ይቕረ ተበሃሃሉ። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 5። ብብርሃን ክርስቶስ ተመላለሱ። ቁጽሪ 1። ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቀረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ከምቲ ንቅዱሳን ዝግብኦም ምስጋና ደኣ እምበር፣ ምንዝርናን ኩሉ ርኽሰትን ወይስ ስስዐ ከቶ ኣይሰማዕኹም። ዘሕፍር ወይስ ዘረባ ዕሽነት ወይስ ዘይግባእ ዋዛ እውን ኣይሰማዕኹም። ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኺ ጣኦት፣ ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምሳታቶም ሕብረት ኣይሃልኹም። ፍረ ብርሃን ብሰናይ ዘበለን ብጽድቂ ብሓቅን እዩ። ቀደም ጸልማት ኔርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም፣ ከም ደቂ ብርሃን ኮንኩም ተመላለሱ። ግንሕዎም ደኣ እምበር፣ ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። እቲ ብኣታቶም ብሕቡእ ዝግበር ምዝራቡ እኳ ነውሪ እዩ። ግናኸ እቲ ግሁድ ዘበለ ንሱ ብርሃን እዩ እሞ፣ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ። ስለዚ ኸኣ፣ ኣታ ደቂስካ ዘሎኻ ንቓሕ እሞ፣ ካብ ምዉታት ተንስእ፣ ክርስቶስ ከኣ ከብርሃልካ እዩ ይብል። ቁጽሪ 15ን 16። እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር፣ ከም ዓያሹ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር፣ ዓያሹ ኣይትኹኑ። ዝርገት ኣለዎ እሞ፣ ብወይኒ ኣይትስከሩ። ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቓነኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኹም። ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ ኩሉ ሳዕ እናመስገንኩምዎ፣ ንሓድሕድኩም ብፍርሃት ክርስቶስ እዙዛት ኩኑ። ሰብኣይን ሰበይትን። ቁጽሪ 22ን 23። ከምቲ ክርስቶስ ርእሲ ማሕበሩ ዝኾነ፣ ንሱ ምድሓን ስጋኡ ከኣ እዩ። ሰብኣይ ከኣ ርእሲ ሰበይቲ እዩ። እሞ ኣትን ኣንስቲ፣ ከም ንጎይታ ጌርክን ንሰብኡትክን ተኣዘዝኦም። ከምቲ እታ ማሕበር ንክርስቶስ እትእዘዞ፣ ከምኡ ድማ ኣንስቲ ንሰብኡተን ብኹሉ ይተኣዘዝኦም። ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ ርስሓት ወይ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ከቕውማ ኢሉ ርእሱ በጃኣ ሃበ። ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግብኦም እዩ። ሰብ ንስጋኡ ይምግቦን ይከናኸኖን እምበር፣ ሓደ እኳ ዝጸልኦ የልቦን። ኣካላት ስግኡ ስለ ዝኾንና፣ ክርስቶስ ከምኡ ንማሕበሩ ይከናኸና ኣሎ። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይለግብ፣ ክልቲኦም እውን ሓደ ስጋ እዮም ዝኾኑ። እዚ ምስጢር እዚ ዓቢ እዩ፣ ኣነ ግና ብናይ ክርስቶስን ማሕበሩን እብል ኣለኹ። ንስኻትኩም እውን ከምኡ ነፍሲ ወከፍኩም ነታ ሰበይቱ ከም ነፍሱ ገይሩ የፍቅራ፣ እታ ሰበይቲ እውን ንሰብኣያ ትፍርሃዮ። መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 6። ብዛዕባ ወለድን ውላድን። ቁጽሪ 1። ኣቱም ውሉድ፣ እዚ ቅኑዕ እዩ እሞ፣ ንወለድኹም ብጎይታ ተኣዘዝዎም። ኣቦኻን ኣዴኻን ኣኽብር፣ ጽቡቕ ክኾነልካ፣ ኣብ ምድሪ እውን ዕድሜኻ ክነውሕ፣ እዚ ተስፋ ዘለዎ ቀዳማይ ትእዛዝ እዩ። ኣቱም ኣቦታት እውን፣ ነቶም ውሉድኩም ብናይ ጎይታ ተግሳጽን ማዕዳን ደኣ ኣዕብይዎም እምበር፣ ኣይተኾርይዎም። ግዙኣትን ጎይቶትን። ቁጽሪ 5። ኣቱም ግዙኣት፣ ነቶም ብስጋ ጎይቶትኩም ሲ ብፍርሃትን ብምንቅጥቃጥን ብገርህነት ልብኹም ከም ንክርስቶስ ጌርኩም ተኣዘዝዎም። ከም ግዙኣት ክርስቶስ ኮንኩም፣ ነቲ ፍቓድ ኣምላኽ ካብ ልቢ እትገብርዎ ደኣ እምበር፣ ንሰብ ባህ ከም እተብሉ ብገጽ ርኤ ኣይኮነን። ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ። ባርያ ኮነ ጭዋ ኮነ፣ ነፍሲ ወከፍ ሰናይ ዝገበረ ካብ ጎይታ ከም ዝቕበሎ ፍለጡ። ኣቱም ጎይቶት እውን ከምኡ ግበሩሎም። እቲ ጎይታኦምን ጎይታኹምን ኣብ ሰማይ ምህላዉ እሞ ኣብኡ ኣድልዎ ገጽ ከም ዘየልቦ ፈሊጥኩም ምፍርራሕ ሕደጉ። መንፈሳዊ ውግእ። ቁጽሪ 10። ብዝተረፈስ ኣሕዋተየ፣ ብጎይታን ብጽንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይ ኣብ ሰማያት እዩ እምበር፣ ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ፣ ኩሉ ኣጽዋር ኣምላኽ ልበሱ። ስለዚ በታ እኪት መዓልቲ ምቅዋም ምእንቲ ክትክእሉ፣ ኩሉ ምስ ኣስለጥኩም እውን ደው ክትብሉስ፣ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስ ናይ እዚ ኩሉ ነቲ ናይቲ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣእትዉ። ናይ መንፈስ ሰይፊ እውን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ ብመንፈስ እናጸለኹም እሞ ምስ ናይ እዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ምእንታይ እውን ኣፈይ ምስ ከፈትኩስ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብምውቃሕ እተኣሰርኩ ልኡኽ እየ እሞ ከም ዝግብኣኒ ኮይነ ንምዝራብ ብእኡ ክተብዕ ጸልዩለይ። ናይ መወዳእታ ሰላምታ። ቁጽሪ 21። ግናኸ ንስኻትኩም ህልዋተይ ከመይ ከም ዘለኹ ምእንቲ ክትፈልጡ፣ ተቂቆስ እቲ ፍቑር ሓወይን ብጎይታ እውን እሙን ኣገልጋልን ኩሉ ክነግረኩም እዩ። ወሬና ምእንቲ ክትፈልጡን ልብኹም ክትጸናናዕን እየ ናባኻትኩም ዝሰደድክዎ። ቁጽሪ 23። ሰላምን ፍቕርን ምስ እምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ንሕዋት ይኹን። ምስቶም ንጎይታና የሱስ ክርስቶስ ብዘይሓልፍ ዘፍቅርዎ ኩሎም ጸጋ ይኹን።